ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ስፖርት? ሰሙናዊ ፍጻመታት ስፖርት ውሽጥን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራዊ ናትናኤል ብርሃነ ዝሳተፎ ዘሎ ጂሮ ኢጣልያ 2018 ትማሊ ሰንበት ብናይ ሳልሳይ መድረኽ ውድድር ኣብ ሃገረ እስራኤል ቀጺሉ ነይሩ። ጸብጻቡ ይስዕብ። ኣብዛ መድረኽ ተቐዳደምቲ ካብ ብኤር ሸባዕ ተበጊሱ ኣብ ኤላት ዝተዛዘመ ናይ 229 ኪሎ ሜትር ርሕቀት ዝነበሮ ውድድር ኣካይዶም። ተቐዳደምቲ ኣብ ሰዓት 45.47 ኪሎ ሜትር እናተጓዓዙ እዮም ኣብ ፍጻመ በጺሖም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ተቐዳዳማይ ክለብ ኪክ ስቴፕ ፍላወርስ ኢጣልያዊ ኤልያን ቪቪያኒ ተዓዋቲ ኮይኑ። ቪቪያኒ ብ5 ሰዓት 2 ደቂቕን 9 ካልኢትን ውድድሩ ክዛዝም እንከሎ፣ ተቐዳዳማይ ክለብ ድራይፓክ ካኖን ዲያሌ ኢጣልያዊ ሳቻ ሞንዶሎ ካልኣይ፣ ከምኡውን ናይ ቦራ ሃንግሾር ሳም ቤኔት ሳልሳይ ተርታ ሒዞም ንውድድሮም ፈጺሞም። ኤርትራዊ ናትናኤል ብርሃነ ኣብዛ መድረኽ ካብ ዕዉት ናይዛ መድረኽ 3 ደቂቕን 7 ካልኢትን ድሒሩ መበል 161 ኮይኑ ውድድሩ ከም ዝዛዘመ መርበብ ሓበሬታ ፕሮ ሳይክሊንግ ስታት ኣፍሊጣ። ንጂሮ ዲ ኢጣልያ 2018 ሮሃን ዴኒስ ካብ ክለብ BMC ብ9 ሰዓት 5 ደቂቕን 30 ካልኢትን ክመርሖ እንከሎ፣ ቶም ድሙላን ካብ ተቐዳዳማይ ሓንቲ ካልኢት ድሒሩ ካልኣይ፣ ፖርቱጋላዊ ተቐዳዳማይ ክለብ ካቱሻ ኣልፔሲን ሁጎ ጋልኳቬዝ ድማ ካብ መራሒ 13 ካልኢት ብምድሓር ኣብ ሳልሳይ ተርታ ተቐሚጡ ይኽተሎም ኣሎ። ተቐዳዳማይ ዳይሜንሽን ዳታ ናትናኤል ብርሃነ ድማ ካብ መራሒ ናይዚ ዙር 4 ደቂቕን 16 ካልኢትን ድሒሩ ኣብ መበል 148 ተርታ ተቐሚጡ ይርከብ። ኣብ ናይ ነጥቢ ቪቪያኒ 130 ነጥቢ ብምእካብ ንእትወሃብ ቀጠልያ ማልያ ኣብ ዝባኑ ዓቂቡ ኣሎ። ኣብ ናይ መንእሰያት ማክሲሚሊያን ቻክማን ብ9 ሰዓት 5 ደቂቕን 52 ካልኢትን መራሒ ብምዃን ንጻዕዳ ማልያ ለቢስዋ ይርከብ። ኣብ ናይ ኣንበሳ ዓቐብ ውድድር ኢጣልያዊ ተቐዳዳማይ ክለብ ባርዲያን CSF ኤንሪኮ ባርቢን ብ5 ነጥቢ ንእትወሃብ ጻዕዳ ቀያሕ ነጠብጠባዊት ማልያ ወድዩ ናብ ሃገሩ ክምርሕ እዩ። ብክለብ ከኣ ስዊዘርላንዳዊት ክለብ ካቱሻ ኣልፔሲን ብ27 ሰዓት 17 ደቂቕን 28 ካልኢትን መራሒት ኣላ። ዳይሜንሽን ዳታ ካብዛ ክለብ 1 ደቂቕን 39 ካልኢትን ብምድሓር ኣብ መበል 14 ተርታ ትርከብ። ንመበል 101 ግዜኡ ዝካየድ ዘሎ ጂሮ ዲ ኢጣልያ 2018 ሎም ሶኒ ኣብ ዕረፍቲ ውዒሉ ኣሎ። ጽባሕ ተቐዳደምቲ ናብ ኢጣልያ ተመሊሶም እዮም ስሩዕ ውድድሮም ከካይዱ። ኣብዚ ናይ ጽባሕ ናይ ራብዓይ መድረኽ ውድድር ተቐዳደምቲ ካብ ካታንያ ተበጊሱ ኣብ ካልታጂሮነ ዝዛዘም ናይ 198 ኪሎ ሜተር ውድድር ከካይዱ እዮም። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ትማሊ ሰንበት ኣብ ሰዓታት ቅድሚ ቀትሪ ኣብ ስታዲየም ኣስመራ ብኽብ ዝበለ ድምቀት ተዛዚሙ። ውድድራቶም ዓስሩ ሰሪዖም ከካይዱ። ኣብቲ ስፖርት ንውህደት ኣካላውን ኣእምራውን ምዕባለ ኣብ ትሕቲ ዝብል ቴማ ዝተኻየደ ናይ መዛዘሚ ጽምብል፣ ሚኒስተር ትምህርቲ ኣቶ ሰመረ ርእሶም፣ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ሚኒስተር ጸዓትን ማዕድንን ጀነራል ስብሓት ኤፍሬም፣ ሚኒስተር ህንጻ ኣቶ ኣብርሃ ኣስፍሃ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ካልኦት ላዕለዎት ሓለፍቲ መንግስትን ግንባርን ዝተረኽቡሉ ኣጋጣሚ ናይ ፍጻመ ውድድራት እዩ ተኻይዱ። እዚ ስፖርታዊ ውድድራት መቐጸልታ ናይቲ ሚኒስትሪ ትምህርቲ ዞባ ማእከል ዘካየዶ ዘሎ ተምሃሮ ብኩሉ መዳያውያን ብቑዓት ንክኾኑ ዘካየዶ ዘሎ ወፍሪ እዩ። ኣብ ኩዕሶ እግሪ ደቂ ኣንስትዮ ካልኣይ ደረጃን ፍጻመ ዝተረኸባ ኣብያተ ትምህርቲ ካልኣይ ደረጃ ቤት ትምህርቲ ሰምበልን ኣስመራ ሓፈሻዊን እየን ነይረን። ናይ ቅድሚ ዕረፍቲ ጸወታ ጽቡቕ ዝኾነ ምንቅስቓስ እዩ ተራእዩ። ዕረፍቲ ቅድሚ እካሉ ሰምበል ሸቶ ቆጺራ። ንዕረፍቲ ከኣ ብመሪሕነታ 1-0 ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ዝተወሰኸ ውጽኢት ኣይነበረን። ሰምበል ከኣ 1-0 ብምዕዋት ጎብለል ኩዕሶ እግሪ ካልኣይ ደረጃ ደቂ ኣንስትዮ ኣብያተ ትምህርቲ ዞባ ማእከል 2017-18 ኮይና። ስዒበን ግጥመን ዘካየዳ ከኣ ብናይ ደቂ ተባዕትዮ ኣብያተ ትምህርቲ ሓርነትን ቀይሕ ባሕርን እየን ነይረን። ናይዘን ክልተ ቤት ትምህርታት ጸወታ ሓያል እዩ ነይሩ። ናይ ቅድሚ ዕረፍቲ ዝነበረ ጸወታ ክልቲኤን ጋንታታት ጽቡቕ ዝኾነ ምንቅስቓስ ተካይዳ፣ ቤት ትምህርቲ ሓርነት ግን ዕብላለ ነይርዋ። እንተኾነ ነቲ ረኺበን ዝነበራ ዕድላት ኣብ መፈጸምታ ከተብጽሐን ርኡይ ዝኾነ ድኻም ነይርዋ እዩ። ቀይሕ ባሕሪ ሓሓሊፋ ንልዳት ሓርነት ክትደፍሮ ትፍትን ኣብ ዝነበረትሉ እዋን ከኣ ተኸላኸልቲ ሓርነት ግን ብቐሊል ዝስገሩ ኣይነበሩን። ቀዳማይ እብሪ ከኣ ዝኾነ ሸቶ ከይተመዝገቦ 0-0 ተዛዚሙ። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ቀይሕ ባሕሪ ንኩዕሶ ረጊጾም ምጽዋት ንጸወታ ክቆጻጸሩ ጀመሩ። ተጻወትቲ ሓርነት ድማ ነቲ ዝመጽእ ነበረ መጥቃዕታት ቀይሕ ባሕሪ ኣብ ቁጽጽሮም ኣእተውዎ። ጸወታ ምዝዛሙ ተጻወትቲ ቀይሕ ባሕሪ ናብ ልዳት መጋጥምቶም ብማዕበላዊ መጥቃዕታት ክጽግዑ ተራእዮም። እንተኾነ ንዝረኸብዎም ዝነበሩ ዕድላት ክጥቀሙለን ኣይተራእዩን። ምዱብ ጸወታ 0-0 ተዛዚሙ። ዕዉት ቤት ትምህርቲ ንምፍላጥ ከኣ ክልቲኤን ቤት ትምህርታት ናብ ፍጹም ቅልዕ እየን ኣምሪሐን። ሓርነት ከኣ 3 ብ2 ተዓዊታ። ሓላፊ ሚኒስትሪ ትምህርቲ ዞባ ማእከል ኣቶ በላይ ሃብተጋብር ኣብ ዘስምዖ ቃል፣ ናይ ሎሚ ዓመተ ቅነ ስፖርት ተምሃሮ ኣብያተ ትምህርቲ ዞባ ማእከል ኣብ ድሮ በዓል ናጽነት ይካየድ ብምህላው ፍሉይ ድምቀት ይህቦ ድሕሪ ምባል፣ ጨንፈር ሚኒስትሪ ትምህርቲ ዞባ ማእከል ኣብ ናይ ሎሚ ዓመት ካብ መባእታ ክሳዕ ካልኣይ ደረጃታት ዝርግሐ ዝነበሩ 10 ዓይነት ውድድራት ከም ዘካየደ ገሊጹ። ብሓፈሻ ኣስታት 12,100 ተምሃሮ ኣብ 734 ጋንታታት ብምምዳብ ውድድሮም ከም ዘካየዱ ኸኣ ኣቶ በላይ ኣብ ጸብጻቡ ነጺሩ። ኣብ ገለ መባእታ ኣብያተ ትምህርቲ ከምኡውን ማእከላይ ደረጃ ብሰንኪ ዘይምህላው ብቑዕ ትሕተ ቅርጺ እቲ ጨንፈር ወጢኖ ንዝነበረ መደባት ዕቤት ስፖርት ንከይዓብን ከይሰፍሕን ካብቲ ሓነቕቲ ብድሆታት ምንባሩ ብምግንዛብ ከኣ ተሳታፍነት ደቂ ኣንስትዮ ኣብ ኩሉ ዓይነት ስፖርት ብሓፈሻ ኣብ ቅድም ብሽክለታ ከኣ ብፍላይ ፍሉይ ስራሕ ከም ዘድሊ ብምስማር ጨንፈር ሚኒስትሪ ትምህርቲ ዞባ ማእከል ኣብ ዝመጽእ መደባቱ ኣተኩሮ ክገብረሉ ምዃኑ ኣፍሊጡ። ኣቶ በላይ ኣብ መወዳእታ ንናይ ሎሚ ዓመት ስፖርታዊ ውድድራት ብምሉእ ዓቕሞም ንዝሰርሑ መምሃራንን ካልኦት ኣካላትን ኣመስጊኑ። ኣብ ኩዕሶ እግሪ መባእታ ደቂ ኣንስትዮ ጎዳይፍ እምባ ደርሆ ከምኡ ኸኣ ዓወት ክዕወታ ከለዋ፣ ኣብ ናይ ደቂ ተባዕትዮ ኸኣ ደንበ ሰምበል ቤት ምኻእ ሰውራ ናብ ፖድዩም ደይበን። ኣብ ኩዕሶ እግሪ ማእከላይ ደረጃ ደቂ ኣንስትዮ ደንበ ሰምበል ቀዳመይቲ፣ ኣርባዕተ ኣስመራ ዓዲ ጓዕዳድ ከኣ ተኸቲለና ንውድድረን ዛዚመን። ኣብ ናይ ደቂ ተባዕትዮ ከኣ ሓድነት ፍትሒ ኣርባዕተ ኣስመራ ዕዉታት ኮይነን። ኣብ ኩዕሶ መርበብ ማእከላይ ደረጃ ደቂ ተባዕትዮ ሕምብርቲ ክትዕወት ከላ፣ ዓዲ ንፋስን ባናን ከኣ ተኸቲለና ናብ ፖድዩም ደይበን። ኣብ ናይ ደቂ ተባዕትዮ ከኣ ደቂ ሰብ ባና ሚና በዘራይ ተሸሊመን። ኣብ ኩዕሶ ሰኪዔት ማእከላይ ደረጃ ደቂ ኣንስትዮ ባሕቲ መስከረም ዓወት ሓድነት ዕዉታት ክኾና ከለዋ፣ ኣብ ናይ ደቂ ተባዕትዮ ከኣ ባሕቲ መስከረም ሓድነት ኣልኣመል ንሽልማት በቒዐን። ኣብ ኩዕሶ እግሪ ካልኣይ ደረጃ ትሕቲ 15 ዓመት ደቂ ኣንስትዮ ቀዳመይቲ ኣስመራ ሓፈሻዊ፣ ካልኣይቲ ጻዕዳ ክርስትያን፣ ሳልሰይቲ ባርካ። ኣብ ናይ ደቂ ተባዕትዮ ቀዳመይቲ ኣስመራ ሓፈሻዊ፣ ካልኣይቲ ሰማእታት፣ ሳልሰይቲ ባርካ። ኣብ ኩዕሶ እግሪ ካልኣይ ደረጃ ልዕሊ 16 ዓመት ደቂ ኣንስትዮ ቀዳመይቲ ሰምበል፣ ካልኣይቲ ኣስመራ ሓፈሻዊ፣ ሳልሰይቲ ሰማእታት። ኣብ ናይ ደቂ ተባዕትዮ ቀዳመይቲ ሓርነት፣ ካልኣይቲ ቀይሕ ባሕሪ፣ ሳልሰይቲ ባርካ። ኣብ ኩዕሶ ሰኪዔት ካልኣይ ደረጃ ደቂ ኣንስትዮ ቀዳመይቲ ደንበ ሰምበል፣ ካልኣይቲ ቀይሕ ባሕሪ፣ ሳልሰይቲ ባርካ። ኣብ ናይ ደቂ ተባዕትዮ ቀዳመይቲ ማርኮኒ፣ ካልኣይቲ ባርካ፣ ሳልሰይቲ ሰማእታት። ኣብ ኩዕሶ መርበብ ካልኣይ ደረጃ ደቂ ኣንስትዮ ቀዳመይቲ ደንበ ሰምበል፣ ካልኣይቲ ማይ ነፍሒ፣ ሳልሰይቲ ሰማእታት። ኣብ ናይ ደቂ ተባዕትዮ ኸኣ ቀዳመይቲ ሓላይ፣ ካልኣይቲ ኢሳቅ ተወልደመድህን፣ ሳልሰይቲ ኢብራሂም ሱልጣን። ኣብ ኩዕሶ ኢድ ካልኣይ ደረጃ ደቂ ኣንስትዮ ቀዳመይቲ ኣስመራ ሓፈሻዊ፣ ካልኣይቲ ደንበ ሰምበል፣ ሳልሰይቲ ቀይሕ ባሕሪ። ኣብ ናይ ደቂ ተባዕትዮ ቀዳመይቲ ደንበ ሰምበል፣ ካልኣይቲ ሓላይ፣ ሳልሰይቲ ሰማእታት። ውድድር ኢንዶ ጌምስ እውን ኣካል ናይዚ ስፖርታዊ ውድድራት እዩ ነይሩ። ዕዉታት ከኣ እዞም ዝስዕቡ እዮም። ኣብ ባድሚንተን ማእከላይ ደረጃ ደቂ ኣንስትዮ ቀዳመይቲ ሄርሜላ ነጋሲ ካብ ደንበ ሰምበል ዕውቲ ኮይና። ኣብ ናይ ደቂ ተባዕትዮ ኸኣ ዮናታን ተስፋ ገርግሽ ካብ ደንበ ሰምበል ዕዉት ኮይኑ ኣሎ። ኣብ ናይ ካልኣይ ደረጃ ኸኣ ካብ ናይ ደቂ ኣንስትዮ ዳናይት ርእሶም ካብ ደንበ ሰምበል ክትዕወት ከላ፣ ናትናኤል ገርግሽ ከኣ ካብ ሰማእታት ተሸሊሙ። ኣብ ሰደቓ ቴኒስ ማእከላይ ደረጃ ደቂ ኣንስትዮ ዮሲ እያሱ ካብ ደንበ ሰምበል ክትዕወት ከላ፣ ካብ ናይ ደቂ ተባዕትዮ ድማ እሰይ ገብረሂወት ካብ ደንበ ሰምበል ተሸሊሙ። ኣብ ናይ ካልኣይ ደረጃ ደቂ ኣንስትዮ ኸኣ ማና ተኽለ ካብ ደንበ ሰምበል ክትዕወት፣ የማነ ሃብተ ካብ ደንበ ሰምበል ካብ ናይ ደቂ ተባዕትዮ ብምዃኑ እዩ ድማ ተዓዊቱ። ኣብ ውድድር ባይታ ቴኒስ ማእከላይ ደረጃ ደቂ ኣንስትዮ ቀዳመይቲ ሰላም ኣስመሮም ካብ ደንበ ሰምበል ክትከውን ከላ፣ ካብ ናይ ደቂ ተባዕትዮ ኸኣ ኬብሮን ዳንኤል ካብ ፍትሒ ዕዉት ኮይኑ ኣሎ። ኣብ ባይታ ቴኒስ ካልኣይ ደረጃ ደቂ ኣንስትዮ ሉልያ ዮሃንስ ካብ ቤት ትምህርቲ ደንበ ሰምበል ክትዕወት ከላ፣ ናኦድ ሃብተማርያም ካብ ኢሳቅ ተወልደመድህን ብናይ ደቂ ተባዕትዮ ተሸሊሙ። ኣብ ውድድር ማውንቴን ባይክ ማእከላይ ደረጃ ደቂ ኣንስትዮ ቀዳመይቲ ሲልቫና ዮሃንስ ካብ ደቡባዊ ምብራቕ፣ ካልኣይቲ ሚለና ያፌት ካብ ጋላ ነፍሒ፣ ሳልሰይቲ ሜላት ገብሩ ካብ ደቡባዊ ምብራቕ። ካብ ናይ ደቂ ተባዕትዮ ሳይሞን ስምኦን ካብ ኢሳቅ ተወልደመድህን፣ ሳይሞን ሚካኤል ካብ ሓላይ፣ ቴድሮስ ዳንኤል ካብ ሰማእታት። ኣብ ውድድር ማውንቴን ባይክ ልዕሊ 17 ዓመት ደቂ ተባዕትዮ ቀዳማይ ጳውሎስ ገብረሚካኤል ኢሳቅ ተወልደመድህን፣ ካልኣይ ተመስገን ክፍላይ ባርካ፣ ሳልሳይ ሳይሞን ሰንጋል ኣስመራ ሓፈሻዊ ብምዃን ተዓዊቶም። ኣብ ማውንቴን ባይክ ብደቂ ኣንስትዮ ደቡባዊ ምብራቕ ጎብለል ክትከውን ከላ፣ ካብ ናይ ደቂ ተባዕትዮ ኸኣ ደቡባዊ ምዕራብ ብምዃን ተሸሊመን። ብሓፈሻ ድምር ከኣ ንኡስ ዞባ ደቡባዊ ምብራቕ ጎብለል ክትከውን ክኢላ። ኣብ ናይ ካልኣይ ደረጃ ዕድመ 14 ክሳዕ 16 ዓመት ደቂ ኣንስትዮ ቤት ትምህርቲ ኢብራሂም ሱልጣን ክትዕወት ከላ፣ ኣብ ናይ ደቂ ተባዕትዮ ኸኣ ሰማእታት ተሸሊማ። ኣብ ናይ ልዕሊ 16 ዓመት ከኣ ቤት ትምህርቲ ባርካ ተዓዊታ። ኣብ ናይ ኣትሌቲክስ ኣብ ናይ ማእከላይ ደረጃ ደቂ ኣንስትዮ ሰሜናዊ ምዕራብ ጎብለል ክትከውን ከላ፣ ኣብ ናይ ደቂ ተባዕትዮ ኸኣ ሰሜናዊ ምብራቕ ኮይና። ብሓፈሻ ንኡስ ዞባ ሰሜናዊ ምብራቕ ካብ ናይ ማእከላይ ደረጃ ጎብለል ኮይና ኣላ። ኣብ ናይ ካልኣይ ደረጃ ደቂ ኣንስትዮ ኸኣ ኣስመራ ሓፈሻዊ ጎብለል ክትከውን ከላ፣ ኣብ ናይ ደቂ ተባዕትዮ ኸኣ ቤት ትምህርቲ ሓላይ ጎብለል ኮይና። ሓላይ ከኣ ኣብ ናይ ኣትሌቲክስ ካልኣይ ደረጃ ጎብለል ብምዃን ደሚቓ እያ። ብሓፈሻ ኣብዚ ክካየድ ዝወርሐ ስፖርታዊ ውድድራት ኣብያተ ትምህርቲ ዞባ ማእከል ኣብ ማእከላይ ደረጃ ንኡስ ዞባ ደቡባዊ ምብራቕ፣ ኣብ ካልኣይ ደረጃ ኸኣ ቤት ትምህርቲ ኣስመራ ሓፈሻዊ ጎብለል ብምዃን ተሸሊመን። ኣብዚ ንኣስታት ሸውዓተ ኣዋርሕ ክካየድ ዝወርሐ ስፖርታዊ ውድድራት ዝምልከቶም ኣካላት ስፖርት ብዝግባእ ምስ ዝዋስኡ፣ ንኤርትራ ክውክሉ ዝኽእሉ ዕቑር ክእለት ዘለዎም መንእሰያት ብምህላዎም ቆላሕታ ዝሓትት ዓቢ ዕዮ ይጽበዮም ኣሎ። ብፍላይ ኣብ ኣትሌቲክስ ነዛ ሃገር ነቲ እንመልኮ ከም ናይ ፍርቂ ማራቶንን ማራቶን ጥራይ ዘይኮነ፣ እንኮላይ ኣብ ሓጺር ርሕቀት ከድምዑ ዝኽእሉ ኣትለታት ይቕልቀሉ ኣለዉ እሞ፣ ዝምልከቶም ኣካላት ኣብዚ ኩሉ ዓይነት ስፖርት ክዋስኡ፣ ነዚ ዕዮ እዚ ብቐረባ ዝምልከተን ሃገራውያን ፌደሬሽናት ከኣ ናብዚ መሰረት ብምውራድ ከውፍራ ዝግባእ ይመስለና። እቲ ምንታይ ኣብዞም ትስፉዋት ስፖርታውያን ዝግበር ወፍሪ ጽባሕ ንግሆ ነዛ ሃገር ስለ ዘርብሕ። ዕዉታት ጋንታታትን ስፖርታውያን ዝተዳለወሎም ዋናጮን ማዳልያታትን ከምኡውን ዕጥቂ ካብ ሚኒስተር ትምህርቲ ኣቶ ሰመረ ርእሶም፣ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለም፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ካልኦት ሓለፍትን ተቐቢሎም። እዚ ናይ መዛዘሚ ጽምብል ብዝተፈላለየ ስነ-ጥበባዊ መስተናድኦታት ብካልኣይ ደረጃ ቤት ትምህርቲ ባርካ ኣብ ዝተዳለወ ምርኢት ኤሮቢክስን ደሚቑ ነይሩ። ብ24 ግንቦት መዓልቲ ናጽነት ኤርትራ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ዘሎ ውድድር ትማሊ ሰንበት ኣብ እንዳ ማርያም ቀጺሉ ነይሩ። ተቐዳደምቲ ማውንቴን ባይክ ዝሓለፈ ቀዳም ኣብ ከባቢ ስፔስ ውድድሮም ኣካይዶም። ካብ ክሊ ዕድመ 12ን 14 ን45 ኪሎ ሜትር ቀዳማይ ኮይኑ ዝተዓወተሉ ተቐዳዳማይ ዳንዮን ፍጹም ብውልቂ ክኸውን እንከሎ፣ ካልኣይ ፋኑኤል ሰለሙን ካብ ኣኽርያ፣ ሳልሳይ ኣሮን ሃብተማርያም ካብ ጎዳይፍ፣ ራብዓይ ያፌት ሙልጌታ ካብ ኣኽርያ፣ ሓምሻይ ፋሲል ተስፋልደት ካብ ናትና፣ ሻድሻይ ማትሶላ ኤፍሬም ብውልቂ። ክሊ ዕድመ 15 16 ን48 ኪሎ ሜትር ቀዳማይ ኮይኑ ዝተዓወተሉ ተቐዳዳማይ ኣኽሊሉ ኣረፈ ካብ ጎዳይፍ ክኸውን እንከሎ፣ ካልኣይ ተመስገን ክፍላይ ካብ ጎዳይፍ፣ ሳልሳይ ኤልያስ መንግስተኣብ ካብ ናትና፣ ራብዓይ ሄኖስ ሳምሶም ካብ ናትና፣ ሓምሻይ ያፌት ሚካኤል ካብ ዋርሳይ፣ ሻድሻይ ዳዊት ምሕረተኣብ ካብ ዋርሳይ። ደቂ ኣንስትዮ ማውንቴን ባይክ ቀዳመይቲ ዳናይት ፍጹም ብውልቂ፣ ካልኣይቲ ኤደን ግርማይ ጋላ ነፍሒ፣ ሳልሰይቲ ኣድያም ዳዊት ብውልቂ፣ ራብዐይቲ ኤደን ተስፋ ሚካኤል ካብ ጋንታ ናትና፣ ሓምሸይቲ ዲያና ረዘነ ካብ ጎዳይፍ፣ ሻድሸይቲ ፌቨን ሃይለ ብውልቂ። ብቐዳም ኣብ መወዳእታ ውድድሮም ዘካየዱ ተቐዳደምቲ ማውንቴን ባይክ ክሊ ዕድመ 17 ልዕሊን እዮም። ካብዞም ን52.5 ኪሎ ሜትር ዝሸፈኑ ተቐዳደምቲ ኣብ መወዳእታ ቀዳማይ ኮይኑ ዝተዓወተ ኒምሮድ ቢንያም ካብ ክለብ ናትና ክኸውን እንከሎ፣ ካልኣይ ጳውሎስ ገብረ ሚካኤል፣ ሳልሳይ ሙሴ ምስግና፣ ክልቲኦም ካብ ጋንታ ናትና፣ ራብዓይ ሳሙኤል ዳዊት ብውልቂ፣ ሓምሻይ ሮቤል ዳዊት ካብ DHL፣ ሻድሻይ ድማ መትከል ገብረ ንጉስ ብውልቂ ብምዃን ውድድሮም ዛዚሞም። ትማሊ ሰንበት ኣንጊሆም ውድድሮም ካብ ጀመሩ ተቐዳደምቲ ሳልሳይ ዲቪዥን ንውድድሩ 38 ኪሎ ሜትር ኣብ ሰዓት እናተሓንበበ ቀዳማይ ኮይኑ ዝተዓወተሉ ተቐዳዳማይ ናትናኤል መዓሾ ብውልቂ ክኸውን እንከሎ፣ ካልኣይ ሳምሶም ሃብተ ብውልቂ፣ ሳልሳይ ኤፍሬም ገብረህይወት ብውልቂ፣ ራብዓይ ኒምሮድ ዓወት ካብ ጋንታ ናትና፣ ሓምሻይ ኣሌክሳንደር መልኣከ DHL፣ ሻድሻይ ሚካኤል ሃይለማርያም ብውልቂ። ተቐዳደምቲ ካልኣይ ዲቪዥን ኣብ ዘካየድዎ ናይ 72 ኪሎ ሜትር ውድድር ቀዳማይ ኮይኑ ዝተዓወተ ገብረህይወት ዮሃንስ ሰምበል ክኸውን እንከሎ፣ ካልኣይ ንያት ርእሶም ብውልቂ፣ ሳልሳይ ናሆም መኮነን ብውልቂ፣ ራብዓይ ናሆም መንገሻ ብውልቂ፣ ሓምሻይ ሃገር ዓንደማርያም ሰምበል፣ ሻድሻይ ሳይሞን ተስፋጋብር ብውልቂ። ተቐዳደምቲ ደቂ ኣንስትዮ ኣብ ዘካየድኦ ዘለዋ ንፈለማ ግዜ ብግዜን ነጥብን ዝተሓዝ ጸወታ ክሳብ ሕጂ ኣብ ክልተ መድረኽ 131 ኪሎ ሜትር ሸፊነን ይርከባ። ተቐዳዳሚት ክለብ ዓራግ ደሴት ኪዳነ ብ4 ሰዓት 49 ደቂቕ ንውድድራ ክትመርሖ እንከላ፣ ብስራት ገብረመስቀል ካብ ደንደን፣ ትዕግስቲ ገብረህይወት ካብ ጋላ ነፍሒ ብተመሳሳሊ ግዜ ካልኣይትን ሳልሰይትን ኮይነን ይስዕባ። ተቐዳደምቲ ቀዳማይ ዲቪዥን 110 ኪሎ ሜትር ንምሽፋን ኣብ ምስራዕ ውድድር ተረኺቦም። ፕሮፌሽናል ተቐዳዳማይ መኽሰብ ደበሳይ ንንእሽቶ ሓዉ ተቐዳዳማይ ክለብ ኤሪተል ያዕቆብ ደበሳይ ኣቐዲሙ ዝኣተወሉ መብጽዓ ናይ ሓንቲ ዘመናዊት ናይ ግዜ መወዳደሪት ብሽክለታ ኣብ ቅድሚ ፌደሬሽን ከረክቦ እንከሎ፣ እቲ ኣብ ዝሓለፈ ወርሒ ኣብ ዙር ላንካዊ መጉዳእቲ ዘጋጠመ እሞ ኣብ ጽቡቕ ኩነታት ዝርከብ ዘሎ መኽሰብ ድማ እዩ ንተቐዳደምቲ መሪቑ ኣበጊስዎም። እቲ ውድድር ካብ ፈለማ ብፕሮፌሽናል ተቐዳዳማይ መትከል ኢዮብ እናተቐለሰ ንዓሰርተታት ኪሎ ሜተራት ድሕሪ ምጉዓዙ ብዙሓት ተቐዳደምቲ ዘልሓጥ በሎም። መትከል ናህሩ እናወሰኸ ኣብ ዝኸደሉ ንተቐዳደምቲ ቢንያም ግርማይ ኣስቤኮ፣ ናትናኤል ተስፋጽዮን ኤሪተል፣ ዳንኤል ጊላይ ሰምበል፣ ኣሌክሳንደር ሚካኤል ብውልቂ ሒዙ ናይ በይኑ ጉጅለ ኣቐመ። ኣብ መንጎ ቀዳመይትን ካልኣይትን ሓያል ርብርብ ኣብ ዝካየደሉ ዝነበረ ግዜ ተቐዳደምቲ ሄኖክ ሙሉብርሃን ካብ ኣስቤኮ፣ ሳሙኤል ተኽለ ብውልቂ ብሓያል ናህሪ ንቀዳመይቲ ጉጅለ ኣርከብዋ። ጸወታ ድማ መሊሱ መቐረት ወሰኸ። እታ ክትበታተን ዝወዓለት ጉጅለ ውድድር ክዛዘም 28 ኪሎ ሜተር ምስ ተረፎ ተኣኻኸበት። ጽቡቕ ጸወታ ክርኢ ዝወዓለ ተቐዳዳማይ መትከል ኢዮብ ዝርከቦም ሓያሎ ተቐዳደምቲ ብሽክለታ ብምብልሻው ካብዚ ውድድር ክእለዩ እንከለዉ፣ ኣብ ቅድሚት ብሸውዓተ ተቐዳደምቲ ኣስቤኮ ትሰሓብ ዝነበረት ጉጅለ ብዝሓ ናብ 15 ወረደ። ኣብዚ ግዜ እዚ ውድድር ክዛዘም 20 ኪሎ ሜተር ምስ ተረፎ ተቐዳዳማይ ኤሪተል ዘመንፈስ መንፈስ ሰለሙን ብሽክለታ ኣበላሸወ። ተቐዳደምቲ ኣስቤኮ ኣብ ቅድሚት ብምውጻእ ንዘመንፈስ ካብ ውድድር ኣለይዎ። ውድድር ክዛዘም 14 ኪሎ ሜትር ኣብ ዝተረፈሉ ናይ ውልቂ ተቐዳዳማይ ኣሌክሳንደር ሚካኤል ንበይኑ ንቕድሚት ብሓያል ናህሪ ተሓንበበ። ኣብ ካልኣይቲ ጉጅለ ሸውዓተ ተቐዳደምቲ ኣስቤኮ፣ ሓደ ደንደን፣ ክልተ ሰምበል፣ ክልተ ፕሮፌሽናል ተቐዳደምቲ፣ ሓደ ኤዲተር ከምኡውን ሓደ ናይ ውልቂ ዝርከብዎም 11 ተቐዳደምቲ ሰዓብዎም። ውድድር ክዛዘም ሓሙሽተ ዙርያ ምስ ተረፎ ግና ተቐዳደምቲ ቢንያም ግርማይን ኣኽሊሉ ገብረሂወትን ካብ ኣስቤኮ ብሓያል ናህሪ ነቲ ኣብ ቅድሚት ዝነበረ ተቐዳዳማይ ኣርከብዎ። ሰለስቲኦም ድማ መን ዕዉት ካልኣይ መድረኽ ዋንጫ ናጽነት ይኸውን ሓያል ቅጽበታዊ ውድድር ኣካየዱ። ቢንያም ግርማይ ካብ ኣስቤኮ ድማ ንውድድሩ 37.4 ኪሎ ሜትር ኣብ ሰዓት እናረገጸ ቀዳማይ ኮይኑ ክዕወተሉ እንከሎ፣ ኣብቲ ዕለት ኣንጸባራቒ ጸወታ ክርኢ ዝወዓለ ኣሌክሳንደር ሚካኤል ካልኣይ፣ ኣኽሊሉ ገብረሂወት፣ ዮሃንስ ወልደሩፋኤል ክልቲኦም ካብ ኣስቤኮ ሳልሳይን ራብዓይን፣ ፕሮፌሽናል ተቐዳዳማይ ሜሮን ተሾመ ሓምሻይ፣ ሄኖክ ሙሉብርሃን ሻድሻይ፣ ናትናኤል ተስፋጽዮን ኤሪተ ሻብዓይ፣ ናሆም መልኣከ ኣስቤኮ ሻምናይ፣ ፕሮፌሽናል ተቐዳዳማይ ሜሮን ኣብርሃም ታሽዓይ፣ ዳንኤል ጊላይ ካብ ሰምበል ድማ 10ይ ብምዃን ውድድሮም ፈጺሞም። መዛዘሚ ዋንጫ ናጽነት ማውንቴን ባይክ ዝመጽእ ቀዳም 12 ግንቦት ኣብ ከባቢ ኤክስፖ፣ ከምኡውን ዳኮርሶ 13 ግንቦት ኣብ ጎደና ሰማእታት ሲኔማ ሮማ ከካይዱ ምዃኖም ካብ ፌደሬሽን ቅድድም ብሽክለታ ዞባ ማእከል ዝረኸብናዮ ሓበሬታ የረድእ። ግጥማት ሱፐር ዲቪዥን ኤ ዞባ ማእከል ትማሊ ሰንበት ኣብ ስታዲየም ኣስመራ ብክልተ ጸወታታት ቀጺሉ ነይሩ። ፈለማ ዝተራኸባ ክለባት ደንደንን ኣርባዕተ ኣስመራን እየን። ናይ ቅድሚ ዕረፍቲ ጸወታ ብክልቲኤን ክለባት ጽቡቕ ምንቅስቓስ ተራእይዋ። መበል 45 ደቂቕ ደንደን ፍጹም ቅላዕ ረኺባ፣ ሚካኤል ዘርኣይ ድማ ኣመዝጊብዋ። 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣርባዕተ ኣስመራ ናብ ልዳት ደንደን ብተደጋጋሚ ይጽግዑ እኳ እንተነበሩ፣ ማዕረ እትገብሮም ሸቶ ከይረኸቡ ጸወታ ተዛዚሙ። ደንደን ድማ 1-0 ተዓዊታ። ድሒረን ናብ ሜዳ ዝወረዳ ድማ ክለባት ቀይሕ ባሕርን ቲራቮሎን እየን። ቀይሕ ባሕሪ ዝሓለፈ ሰሙን ኣብ ልዕሊ ደንደን ብዘመዝገበቶ ዓወት ሞራላ ኣሐዲሳ እያ ቀሪባ። ኣብ ናይ ቅድሚ ዕረፍቲ ጸወታ ተጻወትቲ ቀይሕ ባሕሪ ንልዳት መጋጥምቶም ክኹሕኩሑ እኳ እንተወዓሉ ሸቶ ከመዝግቡ ግን ኣይከኣሉን። ድሕሪ ዕረፍቲ ኣብ ዝቐጸለ ጸወታ ቀይሕ ባሕሪ ተመሓይሻ ቀሪባ። ኣብ መበል 75 ደቂቕ ካብ ሄርሞን ፍስሃየ ሸቶ ብምርካብ 1-0 መሪሓ። ጸወታ ምዝዛሙ ኣብ መበል 88 ደቂቕ ሻን ፍስሃየ ካልኣይቲ ወሲኹ፣ ቀይሕ ባሕሪ ድማ 2-0 ተዓዊታ። ኣብዛ ጸወታ ሓለቓ ክለብ ቲራቮሎ ቶማስ ዖባይ ብዝፈጸሞ በደል ብቐጥታ ብቀይሕ ካርድ ተባሪሩ እዩ። ኣብ ከተማ ደቀምሓረ ዝካየድ ዘሎ ግጥማት ኩዕሶ እግርን ቅድድም ብሽክለታን ትማሊ ቀዳም ሰንበት ቀጺሉ ነይሩ። ጸብጻቡ ይስዕብ። ኣብ ቅድድም ብሽክለታ ህጻናት ኣብ ዘካየድዎ ውድድር ብዮናታን ማዕሾ ትቕለድ ዝነበረት ጉጅለ ንብዙሓት ብዙርያ ገሊፋቶም። ኣብ መወዳእታ ድማ ቀዳማይ ኤቨን ሮቤል፣ ካልኣይ ኣታኽልቲ ኣፈወርቂ፣ ሳልሳይ ድማ ዮናታን ማዕሾ። ናይ ካልኣይ ዲቪዥን ውድድር ተቐዳድምቲ ናህሮም ስለ ዝሰሓለ፣ ፌደሬሽን ነቲ ውድድር ናብ ጭራ ቁረጽ ቀይርዎ። ሓሙሽተ ዙርያ ምስ ተረፎ ዝመሎቐ ሓበን ጸጋይ ቀዳማይ ክኸውን እንከሎ፣ ካልኣይ ካሕሳይ ገብረ፣ ሳልሳይ ኤርምያስ የማነ። ካብ ደቂ ኣንስትዮ ቀዳመይቲ ሰላም ማዕሾ፣ ካልኣይቲ ቤተልሔም ሰሎሙን፣ ሳልሰይቲ ኮኾብ ኣርኣያ። ካብ ቀዳማይ ዲቪዥን ቀዳማይ ሜሮን በኹረጽዮን፣ ካልኣይ ተስፋ ህይወት ወልደ ሚካኤል፣ ሳልሳይ ተመስገን የማነ። ኣብ ግጥማት ኩዕሶ እግሪ ካብ ካልኣይ ዲቪዥን ማእከል ከተማ ንኣምሁር 5-1፣ ካብ ቀዳማይ ዲቪዥን መጻሉ ንኣምሁር 1-0። ብሰንበት ኣብ ዝቐጸለ ጸወታታት ማእከል ከተማ ምስ ማይ ወርቂ 0-0፣ መራሒት ዘላ ኣምሁር ድማ ኣብ ልዕሊ ሃዳሙ 3-2 ተዓዊታ። ስፖርታዊ ቅነ ኣብያተ ትምህርቲ ንዞባ ከረን ተዛዚሙ። ባህላዊ፣ ስፖርታውን ጥዕናውን ንጥፈታት ኣብያተ ትምህርቲ ይዓንብብ ኣብ ትሕቲ ዝብል ቴማ ካብ 27 ሚያዝያ ክሳብ 3 ግንቦት ክካየድ ዝጸንሐ ስፖርታዊ ውድድራት ኣብያተ ትምህርቲ ንኡስ ዞባ ከረን ብ3 ግንቦት ብውዕውዕ መንፈስ ተዛዚሙ። ኣብ ጨንፈር ሚኒስትሪ ትምህርቲ ንኡስ ዞባ ከረን ሓላፊ ስፖርት፣ ባህልን ጥዕናን መምህር ተወልደ ጴጥሮስ ኣብቲ ኣብ ስታዲየም ጀኮ ዝተገብረ መዛዘሚ መደብ ኣብ ዘስምዖ ቃል፣ እቲ ውድድራት ኣብያተ ትምህርቲ ውሽጣዊ ዓቕመን ዝፍትሻሉ፣ ተምሃሮ ድማ ዓቕሞም ዘርእይሉ ግሩም ባይታ ከም ዝነበረ ድሕሪ ምጥቃስ፣ ዓቕምን ክእለትን ተምሃሮን መምህራንን ንምግምጋም እውን ከም ዘኽኣለ ኣነጺሩ። እቲ ኣብ መንጎ 47 ኣብያተ ትምህርቲ መባእታ፣ ማእከላይን ካልኣይን ደረጃ ዝተኻየደ ቅነ፣ ልዕሊ 650 ተምሃሮን 150 መምህራንን ከም ዝተሳተፍዎ ተፈሊጡ። ኣብቲ ኣጋጣሚ ኣብ መወዳእታ ውድድራት ኣትሌቲክስ፣ ኩዕሶ እግርን ዝተዓወቱ ተምሃሮ ሽልማቶም ካብ ኢድ ዝተፈላለዩ ሓለፍቲ ተቐቢሎም። ኣብ ዞባ ጋሽ ባርካ ከተማ ባረንቱ ብምኽንያት በዓል ናጽነት ዞባዊ ናይ ቅድድም ብሽክለታ ውድድር ፈሊሙ። ኣብቲ ንኡሳን ዞባታት ጎኘን ባረንቱን ኣብ ሰለስተ ዲቪዥናት ዘካየደ ውድድር፣ ካብ ሳልሳይ ዲቪዥን ቀዳማይ ሳልሕ ዓብደላ ካብ ንኡስ ዞባ ጎኘ፣ ካልኣይ ማዕበል ሃይለ ካብ ንኡስ ዞባ ባረንቱ። ካብ ካልኣይ ዲቪዥን ቀዳማይ መርሃዊ ተስፋሚካኤል፣ ካልኣይ ሳሙኤል ኣማኑኤል። ካብ ቀዳማይ ዲቪዥን ቀዳማይ መለስ ኣርካንጀሎ፣ ካልኣይ በረኸት መሓሪ፣ ሳልሳይ ምስግና ካሕሳይ፣ ራብዓይ ዓይኖም ኣማረ። ኣብቲ ኣጋጣሚ ሓለፍቲ ፌደሬሽን ቅድድም ብሽክለታ ዞባ ጋሽ ባርካ ንኡስ ዞባ ባረንቱን ተጀሚሩ ዘሎ ውድድራት ንምብርባር ጻዕርታቶም ክቕጽሉ ምዃኖም ገሊጾም። ሻምፒዮን ግጥማት ኩዕሶ እግሪ ንኡስ ዞባ ፎሮ ይቕጽል ኣሎ። ሓምሻይ ሰሙኑ ሒዙ ዝርከብ ሻምፒዮን ኩዕሶ እግሪ ፎሮ ዝሓለፈ ሰሙን ኣብ ዝቐጸለሉ ራንዳ ንኣልነስር 6 ብ1 ስዒራታ። ዛራ ንሸባብ 1 ብ0፣ ሮብራት ንመርከብ 2 ብ1፣ ከምኡ ድማ ኣልኣህሊ ንኣልሂላል 2 ብ0። ብድምር ውፅኢት ድማ ራንዳ 15 ነጥቢ ብምውህላል ቀዳመይቲ፣ ሮብራትን ኣልኣህልን ድማ 13ን 12ን ነጥቢ ብምእካብ ይስዕባ ኣለዋ። ካብ ዜና ውሽጢ ሃገር ከይወፃና ኣብ ሰገነይቲ ብኮሚሽን ስፖርት ናይቲ ንኡስ ዞባ ዝተወደበ ግጥማት ኩዕሶ እግሪ ተኻይዱ። እዚ 22 ሚያዝያ ዝጀመረ ስፖርታዊ ንጥፈታት ዝሓለፈ ሰንበት 6 ግንቦት እዩ ተዛዚሙ። ኣብቲ ዝተኻየደ ግጥማት ድማ ማይ መጎደም ንማይ ሰገን 2 ብ1 ተዓዊታትላ። ክሳብ ሕጂ ተኻይዱ ዘሎ ግጥማት ማይ ፊት 6፣ ማይ መጎደም 3፣ ማይ ሰገን ድማ 0 ነጥቢ ኣዋህሊለን ይርከባ። እዚ ግጥማት ኣብ ዝስዕብ መዓልትታት እውን ብምኽንያት ቅነ ናጽነት ክቕጽል ምዃኑ ዝረኸብናዮ ሓበሬታ የረድእ። እዚ ከምዚ ኢሉ እንከሎ ኣብ ንኡስ ዞባ ድባርዋ ዝካየድ ዘሎ ስፖርታዊ ውድድራት እውን ቀጺሉ ነይሩ። ኣብ ኩዕሶ እግሪ ቀዳማይ ዲቪዥን ደቂ ተባዕትዮ ላምዛ ንመረብ 1 ብ0፣ ምስላም ንዓዲ ገዳ 5 ብ0። ኣብ ደቂ ኣንስትዮ ላምዛ ንምስላም 1 ብ0፣ ካብ ደቂ ተባዕትዮ ካልኣይ ዲቪዥን ድማ መረብ ንላምዛ 4 ብ0፣ ምስላም ንዓዲ ገዳ 2 ብ0። በዚ መሰረት ዕዉታት ጋንታት ካብ ቀዳማይ ዲቪዥን ቀዳመይቲ ላምዛ፣ ካልኣይቲ ምስላም፣ ሳልሰይቲ መረብ። ካብ ደቂ ኣንስትዮ ቀዳመይቲ ላምዛ፣ ካልኣይቲ ምስላም፣ ሳልሰይቲ መረብ። ካብ ካልኣይ ዲቪዥን ደቂ ተባዕትዮ ቀዳመይቲ ምስላም፣ ካልኣይቲ መረብ፣ ሳልሰይቲ ላምዛ። ቅድድም ብሽክለታ እውን ተኻይዱ ነይሩ። ካብ ቀዳማይ ዲቪዥን ቀዳማይ ኣሌክሳንደር ነጋሲ፣ ካልኣይ ሚልዮን ቴድሮስ፣ ሳልሳይ ሰሚር ብርሃኑ። ካብ ካልኣይ ዲቪዥን ቀዳማይ ናሆም ዮሴፍ፣ ካልኣይ ኣቤል ኣፈወርቂ፣ ሳልሳይ ሳሙኤል ምሕረተኣብ። ካብ ሳልሳይ ዲቪዥን ቀዳማይ ማዕድን ዘሚካኤል፣ ካልኣይ ብርሃኑ በያን፣ ሳልሳይ ቢንያም ርእሶም። ካብ ደቂ ኣንስትዮ ቀዳመይቲ ሰምሃር ግርማይ፣ ካልኣይቲ ቅሳነት ካሕሳይ፣ ሳልሰይቲ ቅሳነት ተስፋ ማርያም። ካብ ንኡስ ዞባ ድባርዋ ከይወፃና ኣብ መንጎ ሰራሕተኛታት መንግስቲ ስፖርታዊ ውድድራት ተኻይዱ ነይሩ። ኣብቲ ውድድራት ኣብ ኩዕሶ መርበብ ኤሪቴል ንካልኣይ ደረጃ ድባርዋ 3 ብ1፣ ፖሊስ ንምምሕዳር ንኡስ ዞባ 3 ብ0፣ ዓዲ ፈለስቲ ንጉሕ ጨዓ 3 ብ0፣ ፖሊስ ንመባእታ ቤት ትምህርቲ መረብ 3 ብ0፣ ማእከላይ ደረጃ ንካልኣይ ደረጃ ቤት ትምህርቲ ድባርዋ ድማ 3 ብ0። ኣብ ኩዕሶ እግሪ ፖሊስ ንማእከላይ ደረጃ ቤት ትምህርቲ ድባርዋ 3 ብ0፣ ንምምሕዳር ንኡስ ዞባ ኤሪተል ምስ ምምሕዳር ንኡስ ዞባ 0 ብ0፣ ሕርሻ ምስ ኤሪተል 0 ብ0፣ ፖሊስ ንካልኣይ ደረጃ ቤት ትምህርቲ ድባርዋ 2 ብ0፣ ዓዲ ፈለስቲ ንጉሕ ጨዓ 4 ብ0። ክቡራት ተዓዘብቲ፣ ሰሙናዊ ፍጻመታት ስፖርት እዚ ክትከታተሎ ጽናሕኩም ነይሩ። ዝመጽእ ዘሎ ሶኒ ክኸውን ምርኻብና። ክሳብ ሽዑ ግን ደሓን ቀንዩ።